ኣድሕና። ኣብ ግምት ኣእቲኻ ሕተተኒ። እስከ ንኺድ፣ ንኺድ። ፍረ ሰውራሲ መን እያ ንዝብል ዕላል በል ንዕልል። እስከ ምስ ኪሮስ ብኸመይ ኢኺ ረኺብክዮ መጀመርታ ንኪሮስ ኣስፍሃ? ስለዚ እስከ ብዛዕባ ሃመር እስከ ዕልልኒ ፍረ ሰውራ ሓፍተይ። ቅድሚ ዝኾነ ምዕላልና ብእን ክንጅምር ደልየ። ሃመር እስከ ዕልልኒ። ሃመር ብኸመይ ኢኹም ሰሪሕኩማ? ብኸመይ ኢኺ ሰሪሕክያ? ድሕረይ ስለ ዝሰራሕኩማ እስከ ብኡ ዕሙቕ ኢልካ ዕልልኒ ፍረ ሓፍተይ። እዚኣ ግን በቃ ካብተን ተዘከርቲ ፍቕራዊ ደርፍታት ሓንቲ ጓል ኣንስተይቲ ንሓደ ወዲ ተባዕታይ ከምዚ ኸማይ ማለት እዩ። ከመይ ኢልኪ ጀሚርክዮ እቲ ናይ ስነ ጥበብ ነገር ፍረ ሓፍተይ? እስከ ንትዝታ ንድሕሪት እታ ህፃን ፍረ ሰውራ እስከ ንስእሊ ሃበኒ። ንጉሰ ትብል ድራማ ነይራ፣ ብጣዕሚ ፍልጥቲ ድራማ። ካብዞም ሕጂ ህቡባት ዘለዉ ደሓር ምሳኺ መሳርሕትኺ ዝኾኑ ደቂ ቤት ትምህርትኺ ዝነበሩ እውን ኣለዉ እሞ እስከ ናይቲ እንዳ ማርያም ከኣ ንዘክሮ እስከ። በዓል መን እዮም ምሳኺ ነይሮም ኣብቲ ጉጅለ ባህሊ ድሕሪኡ? እንታይ ትናፍቒ ሕጂ ናይ ቤት ትምህርቲ ዕላል ክነዕልል ከለና ኣነ ንስኽን ናብዚ መጺና እንታይ? ቀንዲ ዝናፍቖ ናይ እንዳ ማርያም ከም በዓል ፍኣድ፣ ፍኣድ ኣልኣሚን፣ ወይኒ፣ ጓል ሰሎሙን ድራር። ለላ ኢና። ሽዑ ከመይ ኢኺ ንከተማ ኣቲኺ ወይ ከዓ ናብቲ ቀንዲ ወይ ናብቲ እንታይ ዝበሃል ብቕዓት ዘለዎ ኣሰራርሓ ካብተን ኣይተረድኣን እቲ ዝበልክዎ። ተረድኣኒ? ኣይተረድኣን መስለኒ ምስኪነይቲ፣ ተሽሙ ገይራ። ብፊልም ዲኺ ጀሚርኪ ዋላ ብኳና ኢኺ ጀሚርኪ ኣብቲ ዓበይቲ ስራሕ? እታ መጀመርያ ዝሰራሕክዋ ግን ናይ ኳና ኣጋጣሚታትኪ ዝነበረ ናብ ኳና መእተዊኺ ምኽንያት ብኸመይ ኢኺ ካስት ተጌርኪ? ኳና ክትሕወስዮም ከለኺ ዝነበረ እስከ ንዘክሮ ፍረ ሓፍተይ። እቶም ተዋሳእቲ ኩሎም ዓበይቲ እዮም። ንእሽተይ ኮንካን ዝና ክመጽእ ከሎ ከመይ ተቐባቢልኪ ወይ ከመይ ከኣ ጌርኪ ሒዝክዮ ሽዑ? ወዲ ፈረዳይ እውን ከምኡ ሓደ ካብቶም ኣዚና ንድነቖ እንፈትዎ Oh my God። ኤርትራ ሕቖ ኮይኑ ክሳብ ሕጂ ዝቕጽል ዘሎ እዩ እሞ ብፍረ ሰውራ እስከ ወዲ ፈራዳይ ከመይ እዩ እስከ ፍረ ሓፍተይ እስከ ነዕልለሉ። ናብ ፊልሚ ናብ ናይ ሓጎስ ሱዚኒኖ፣ ናብ ዝኾነ ከይተብሉ ማይ ሰቲና ክንምለስና ኣብ ዘለኹም።